ምዃኑ፣ ጻድቕ ምዃኑ፣ ምስ ሓጢኣተኛ ሰብ ከዓ ክራኸብ ከም ዘይክእል፣ ሕብረት ክገብር ከም ዘይክእል ርኢና ኣለና። ከምኡ እውን ኣዳም እቲ ናይ መጀመርያ ኣቦና ሓጥእ ስለ ዝኾነ፣ እቶም ዝወለዶም ኩሎም ከዓ ሓጢኣተኛታት ስለ ዝኾኑ፣ ከምኡ እውን ሙታት ካብ ኣምላኽ ፍሉያት ስለ ዝኾኑ፣ ወላ ሓደ ሰብ ካብ ዘርኢ ኣዳም ምስ ኣምላኽ ሕብረት ክገብር ዝኸኣለ የለን። ሳልሳይ ከዓ ነቲ ሕጊ ፈጺምና፣ በቲ ሕጊ ምኽንያት፣ ኩሉ ግብሪ ጽድቂ ጌርና ጻድቃን ክንከውን ከም ዘይንኽእል ከዓ ኣምላኽ ብቓሉ ክነግረና ጸኒሑ። እሞ ብኸመይ ዳ እዩ ሰብ ክጸድቕ ዝኽእል? ሓንቲ መንገዲ ኣላ፣ እታ ናይ ጽድቂ መንገዲ፣ እታ ምስ ኣምላኽ ሕብረት ክትፈጥረልና እትኽእል መንገዲ፣ ንሕና ንእግዚኣብሔርን ተተዓርቀና መንገዲ ሓንቲ መንገዲ ኣላ። ነዚኣ ክዛረበኩም ኢለ እየ ሎማዓንቲ መፅየ ዘለኹ። ንሳ ኸዓ እንታይ እያ? መንገዲ እምነት እያ። ሎሚ ጽባሕ ኣይትበል፣ ኢየሱስ ተቐበል። ግዜ ምሕረት ከሎ የርክበሎ ኣይትበል። ብኢየሱስ ዝኣመነ ኩነኔ የብሉን ናይ ዘላለም ሞት። ክቡራት ሰማዕትና፣ ብቐዳምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስ ጸጋን ሰላምን ንዓኻትኩም ይኹን። እዚ ብክፍሊ ኣገልግሎት ወንጌል ራሕቦት ቤተ ክርስቲያን ኣብ ቫንኮቨር ካናዳ ብትግርኛ ዝዳሎ ፈነወ መደብ ወንጌል ንኹሉ እዩ። ሕጂያ፣ ሕጂያ፣ ሕጂያ እታ መዓልቲ ምድሓን። ሕጂያ፣ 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 ሕጂያ እታ መዓልቲ ምድሓን። ሕጂያ። ሰላም ተኸታተልቲ መደብና፣ ሎማዓንቲ፣ ሕፅር ዝበለ ቃል ወንጌል ከስማዓኩም እየ። ሰብ ከመይ ኢሉ መንግስቲ ኣምላኽ ይኣቱ ብዝብል ኣርእስቲ ሓፂር ናይ 10 ደቂቕ ዝኸውን መልእኽቲ ኣሎ፣ ምሳይ ክትኮኑ እላቦ። ብስም ጎይታና መድሓኒና የሱስ ክርስቶስ ክጅምሮ እየ። እግዚኣብሔር ዝተመስገነ ይኹን። እምበኣር ሰብ ከመይ ኢሉ እዩ ናብ መንግስቲ ኣምላኽ ክኣቱ ዝኽእል? እዚ ዓይነት ሕቶ ኣጋጢሙኩም ይፈልጥ ዶ? ወይ ሰሚዕካ ወይ ኣብ ኣእምሮኻ መጺእካ ፈልጥ ዶ ይኸውን ወይ መጺእክ ዶ ኸውን ይኸውን? ምኽንያቱ ሰብ መወዳእትኡ ናብ መንግስቲ ኣምላኽ ተዘይኣትዩ፣ ኣብ መንግስተ ሰማያት ክነብር ተዘይክኢሉ፣ ካልእ ዝነብረሉ ቦታ ኣለዎ። ንሱ ኸዓ ሲኦል ማለት እዩ። እዚ ኸዓ እቲ ኣዝዩ ኣሰቃቂ ዝኾነ፣ ማንም ሰብ ብኣእምሮኡ ኢማጂን ክገብሮ ዘይክእል፣ ንዘለኣለም ናይ ዘለኣለም ዝኾነ ስቅያት ዘለዎ ቦታ እዩ። ስለዚ፣ ካብዚ ቦታ እዚ ኣምሊጥካ ከመይ ኢልካ መንግስተ ሰማያት ክትኣቱ ትኽእል ዝብል ሕቶ እዩ ሎማዓንቲ ክምልስ ደልየ ዘለኹ። እግዚኣብሔር ዝተመስገነ ይኹን። እምበኣር ናብ መንግስቲ ኣምላኽ ንምእታው መጀመርያ ምስ ኣምላኽ ሕብረት ክህልወካ ኣለዎ። ምስ ኣምላኽ ሕብረት ዝህልወካ ከዓኒ ኣብ ሰማይ ምስ ከድካ ኣይኮነን። ኣብዚ ምድሪ እዚ ከለኻ፣ ኣብዛ ስጋ እዚኣ ከለኻ ምስ ኣምላኽ ሕብረት እንተሊካ፣ ኣብ ሰማያት እውን እቲ ሕብረትካ ቀጻሊ ይኸውን። መንግስቲ ኣምላኽ እምበኣር ኣብ ሰማይ ምስ ደየብካ ዘጋጥመካ ነገር ደይኮነስ፣ ኣብዚ ከለኻ ምስ ኣምላኽ ዝህልወካ ሕብረት ጀሚሩ እዩ መንግስቲ ኣምላኽ ዝበሃል። ሕብረት ምስ እግዚኣብሔር ክትገብር ወይ ድማ ሕብረት ምስ እግዚኣብሔር ክህልወካ ኸ እንታይ ክትገብር ኣለካ? መጀመርያ፣ ኣምላኽ ኣዝዩ ጻድቕ ዝኾነ ኣምላኽ እዩ። ብዘይ ሓጢኣት ዝኾነ ኣዝዩ ቅዱስ ኣምላኽ እዩ። ምስ ዝኾነ ይኹን ሓጥእ ሰብ፣ ምስ ዝኾነ ይኹን ሓጢኣተኛ ሰብ ድማ ምንም ርክብ ክህልዎ ኣይደልን እዩ፣ ርክብ ድማ የብሉን። ተዳሪእና ኮይና ኣቦና ኣዳም እቲ ናይ መጀመርያ ወላዲ፣ ኣብ ገነት ኤደን እንዳነበረ ከሎ፣ ካብታ ኣይትብላዕ ዝበሎ፣ ፍረ ኦም ምስ በልዐ፣ ምስ ሓጥአ፣ ብኡ ብኡ እዩ ካብ ኣምላኽ ተፈልዩ። ማለት ካብዚኣ ምስ ትበልዕ መዓልቲ ሞት ክትመውት ኢኻ ኢልዎ ሲ፣ ልክዕ ምስ በልዐ ግን እቲ ሞት ዝብሎ ዘሎ ንሱ ምፍላይ ስለ ዝኾነ ካብ ኣምላኽ ተፈልዩ፣ ማለት ብውሽጡ ሞይቱ፣ ምስ እግዚኣብሔር ዝነበሮ ርክብ ጠጠው ኣቢሉ። ብምኽንያት ሓንቲ ሓጢኣት ኣዳም ምስ ኣምላኽ ዝነበሮ ርክብ ወይ ድማ ምስ ኣምላኽ ዝነበሮ ሕብረት ተፈላልዩ። ንሕና ኸዓ ደቂ ኣዳም ስለ ዝኾንና ምስ ኣምላኽ ዝነበረና ሕብረት፣ ምስ ኣምላኽ ክህልወና ዝግብኦ ሕብረት፣ ምስ ኣምላኽ ምንም ሕብረት ዘይብልና ኮይንና ኢና ንውለድ። ምኽንያቱ ንሕና ሓጢኣን ንኽንከውን ሓጢኣት ምግባር ኣየድልየናን እዩ። ሓጥኣን ንኽንከውን ሓጥኣን ኮይንና ኢና ተወሊድና፣ ሙታት ኮይንና ኢና ተወሊድና፣ ካብ ኣምላኽ ፍሉያት ኮይንና ኢና ተወሊድና። እምበኣር ናብ መንግስቲ ኣምላኽ ምእታው ማለት ምስ ኣምላኽ ሕብረት ምግባር እንድሕር ኮይኑ፣ እሞ ኸዓ ሓጢኣተኛ ሰብ፣ ምስ ኣምላኽ ሕብረት ክገብር ዘይክእል እንድሕር ኮይኑ፣ መን ደኣ እዩ እሞ ምስ ኣምላኽ ሕብረት ክገብር ዝኽእል? ምኽንያቱ ኩሉ እቲ ካብ ኣዳም ዝተወልደ ኩሉ ሓጢኣተኛ እዩ እንድሕር ንብል ኣለና ኮይንና፣ ኩሉ ድማ ምስ ኣምላኽ ሕብረት ክገብር ዘይክእል ሓጢኣት ስለ ዘለዎ፣ ብሓጢኣቱ ምኽንያት ከዓ ካብ ኣምላኽ ተፈልዩ ይነብር እዩ ስለ ንብል ዘለና፣ መን ደኣ እዩ እሞ ጻድቕ? ኣብ መጽሓፍ ቅዱስና ከምዚ ይብል፣ ኣብ ምድሪ ወላ ሓደ ሰብ ጻድቕ ከምዚ የለ። ካብ ኣዳም ጀሚርካ ክሳዕ እዚ ዘሎ ፖፕ፣ ክሳዕ እቲ ሕጂ ዝውለድ ዘሎ ቆልዓ፣ ኩላህና ሓጢኣተኛታት ምዃንና ኣብ ሮሜ ምዕራፍ 3 ቁጽሪ 9 ይዛረበና። ከንብበልኩም እየ፣ እግዚኣብሔር ዝተመስገነ ይኹን። ከምዚ ይብል፣ እንታይ ደኣ እዩ ካባታቶም እንሕሸሉ ዶ ኣሎና ይብል። ሓንቲ እኳ ኣይሁድ ኮነ ወይስ ጽርኣውያን ኩላቶም ትሕቲ ሓጢኣት ምዃኖም ቅድም ከሲስና ኣለና ኢሉ። ኩላቶም እንታይ ምዃኖም? ትሕቲ ሓጢኣት ምዃኖም። ከምኡ እንተጻሒፉሉ፣ ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ፣ ጽቡቕ ዝገብር የልቦን፣ ሓደ እኳ የልቦን ኢሉ። እግዚኣብሔር ካብ ሰማያት ናብ ምድሪ ናብዚ ናብ ምድሪ ገጹ ጠሚቱ ሲ፣ ወላ ሓደ ጻድቕ የለን፣ ወላ ሓደ ብቑዕ የለን። ምስ እግዚኣብሔር ብግብሩ ሕብረት ክገብር ዝኽእል፣ ብጽድቁ ሕብረት ክገብር ዝኽእል ወላ ሓደ ሰብ የለን እዩ ዝብለና። እዚ ቃል ኣምላኽ እዩ። እሞ ወላ ሓደ ሰብ ምስ ኣምላኽ ሓጢኣት ዘይብሉ ወይ ድማ ወላ ሓደ ጻድቕ፣ ወላ ሓደ ቅዱስ እንድሕር ዘየለ ኮይኑ፣ መን ደኣ እዩ ናብ መንግስቲ ሰማያት ክኣቱ? ምኽንያቱ ሰብ ብግብሩ ጻድቕ ክኸውን ዘይክእለሉ መንገዲ ኣብ መጽሓፍ ቅዱስ ኣዝዩ ብግልጺ ዝኾነ መንገዲ ተጻሒፉ ኣሎ። ወላ ሓደ ሰብ ኣብዚ ምድሪ እዚ ጻድቕ ከም ዘየለ ጥራይ ኣይኮነን ተጻሒፉ ዘሎ። ብግብሪ ናይ ሰብ ወይ ድማ ብስርሑ ወይ ድማ ካብ ኩሉ ሓጢኣት ተፈልዩ ኩሉ ጽድቂ እንዳገበረ ጻድቕ ኮይኑ ክርከብ ዝኽእል ወላ ሓደ የለን። ኣብ መጽሓፍ ቅዱስ ኣብርሃም ኣቦና ከም ጻድቕ መጽሓፍ ቅዱስ ይዛረበሉ እንዲ፣ ግን ክዛረብ ከሎ እንታይ ይብል? ኣብ ምዕራፍ 4 ሮሜ፣ ሮሜ ምዕራፍ 4 ኣብ ቁጽሪ 2 እንታይ ይብል? ኣብርሃም ብግብሩ ጸዲቑ እንተዝኸውንስ ገለ ዝምክሓሉ ምረኸበ ነይሩ፣ ኣብ ቅድሚ ኣምላኽ ግና ኣይኮነን ይብል። ዋላ እቲ ኩላህና እነድንቆ ኣቦና ኣብርሃም እንብሎ ብግብሩ ጸዲቑ ነይሩ እንተዝኸውንስ ገለ ከምዝን ከምዝን ስለ ዝገበርኩ ጸዲቐ ምበለ ነይሩ፣ ኣብ ቅድሚ ኣምላኽ ግን ኣይኮነን ይብል። መጽሓፍ ቅዱስ ባዕሉ እዩ ዝዛረቦ ዘሎ። እምበኣር እቲ ሕግታት ኣብ መጽሓፍ ቅዱስ ተጻሒፉ ዘሎ ንባዕሉ ክንፍጽሞም ብኡ ንዕኡ ፈጺምናዮስ ናይ መንግስተ ሰማያት ንኽንኣቱ ተባሂሉ እውን ኣይኮነን ተጻሒፉ። እቲ ኣይትስረቕ፣ ኣይትሓሱ፣ ኣይትዘሙ ኩሉ እቲ ሕግታት ተጻሒፉ ዘሎ ንሕና መን ምዃንና፣ ሓጥኣን ምዃንና፣ ነዚ ፈጺምና፣ ነዚ ግብሪ እዚ ጌርና ናብ መንግስተ ሰማያት ክንኣቱ ከም ዘይንኽእል፣ ብቕዓት ከም ዘይብልና ኸርእየና ኢሉ እዩ ኣምላኽ ጽሒፍዎ። እምበር እግዚኣብሔር ገና ናህና ዓቕሚ ይፈልጥ እዩ፣ ነዚ ሕግታት እዚ ክንፍጽሞ ከም ዘይንኽእል። ምኽንያቱ መዋእልካ ዕድሜኻ ሙሉእ ሲ ከይሓስኻ ክትነብር ከም ዘይትኽእል እግዚኣብሔር ይፈልጥ እዩ። እታ ኣይትሓሱ ትብል ሓንሳእ እንድሕር ደኣ ጥሒስካያ፣ ከምቲ ኣዳም ሓንሳእ ነታ ፍረ ኦም በሊዑ ካብ ኣምላኽ ዝተፈለየ፣ ካብ ኣምላኽ ፍሉይ ኢኻ ማለት እዩ። ከምዚ ኢኻ ድብል እቲ ጽሑፍ ተዳሪእናዮ ኮይና፣ ኣብ ሮሜ ምዕራፍ 3 ቁጽሪ 19፣ ኩሉ ኣብ ሮሜ ምዕራፍ 3ን 4ን እየ ዘለኹ። ኣብ ሮሜ ምዕራፍ 3 ቁጽሪ 19፣ ግናኸ ኩሉ ኣፍ ምእንቲ ክዕጾ፣ ኩሉ ዓለም እውን ትሕቲ ፍርዲ ኣምላኽ ክትከውንሲ፣ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና ኢሉ። ሕግስ ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚ ግብሪ ሕጊ ዝጸድቕ የለን ኢሉ። ስጋ እንድሕር ደኣ ለቢስካ ኣለኻ፣ ስጋ እንድሕር ደኣ ለቢስኪ ኾንኪ፣ ብግብሪ ሕጊ፣ ብግብርኻ ክትጸድቕ ኣይትኽእልን ኢኻ። ዓቕሚ የብልካ። እግዚኣብሔር ባዕሉ ይፈልጥ እዩ። That's why ከኣ ኣብዚ መጽሓፍ ጽሒፍዎ ዘሎ ኣብ ቁጽሪ 20፣ ሕግስ ሓጢኣት እዩ ዘፍልጥ እሞ፣ ሓጢኣትካ ከፍልጠካ እዩ ተጻሒፉ። እሞ ስለዚ ስጋ ዘበለ ኩሉ፣ ስጋ ዘበለ ኩሉ ኣብ ቅድሚ ግብሪ ሕጊ ዝጸድቕ የለን ኢሉ። ማንም ሰብ ብግብሩ ክጸድቕ ዝኽእል የለን። እምበኣር ሰለስተ ነገራት ርኢና ኣለና። ኣምላኽ ቅዱስ ምዃኑ፣ ጻድቕ ምዃኑ፣ ምስ ሓጢኣተኛ ሰብ ከኣ ክራኸብ ከም ዘይክእል፣ ሕብረት ክገብር ከም ዘይክእል ርኢና ኣለና። ከምኡ እውን ኣዳም እቲ ናይ መጀመርያ ኣቦና ሓጥእ ስለ ዝኾነ፣ እቶም ዝወለዶም ኩሎም ከኣ ሓጢኣተኛታት ስለ ዝኾኑ፣ ከምኡ እውን ምዉታት ካብ ኣምላኽ ፍሉያት ስለ ዝኾኑ፣ ወላ ሓደ ሰብ ካብ ዘርኢ ኣዳም ምስ ኣምላኽ ሕብረት ክገብር ዝኸኣለ የለን። ሳልሳይ ከኣ ነቲ ሕጊ ፈጺምና፣ በቲ ሕጊ ምኽንያት፣ ኩሉ ግብሪ ጽድቂ ጌርና ጻድቃን ክንከውን ከም ዘይንኽእል ከኣ ኣምላኽ ብቓሉ ክነግረና ጸኒሑ። እሞ ብኸመይ ደኣ እዩ ሰብ ክጸድቕ ዝኽእል? ሓንቲ መንገዲ ኣላ፣ እታ ናይ ጽድቂ መንገዲ፣ እታ ምስ ኣምላኽ ሕብረት ክትፈጥረልና እትኽእል መንገዲ፣ ንሕና ንእግዚኣብሔርን ተተዓርቀና መንገዲ ሓንቲ መንገዲ ኣላ። ነዚኣ ክዛረበኩም ኢለ እየ ሎማዓንቲ መጽየ ዘለኹ። ንሳ ኸኣ እንታይ እያ? መንገዲ እምነት እያ። ብግብርና ክንጸድቕ ከም ዘይንኽእል፣ ብትውልድና ክንጸድቕ ከም ዘይንኽእል ርኢና ኣለና። ብእምነት ግን ክንጸድቕ ከም ንኽእል መጽሓፍ ቅዱስ ይምስክረልና እዩ። ረኣዩ በሉ። ኣብተን ከንብበን ዝጸናሕኩ ምዕራፋት ደጊመ ከንብብ እየ። ኣብ ሮሜ ምዕራፍ 3 ቁጽሪ 21 ከምዚ ይብል፣ "ሕጂ ግና እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ" ይብል። ሓድሽ መንገዲ እዩ እዚ። ቅድሚ ሕጂ ዘይነበረ ኣብ ሓድሽ ኪዳን ዝመጸ እዩ። ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ። እምበኣር ጽድቂ እግዚኣብሔር፣ ናይ ኣምላኽ ጽድቂ ክትለብስ እንድሕር ኮንካ፣ እንታይ ይብለና ኣሎ? ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ። ንየሱስ ክርስቶስ ኣብ ክንዳይ ሞይቱ፣ ንዓይ ክብል ተሳቕዩ፣ ኩሉ መቕጻዕተይ ኣብኡ ወሪዱ፣ ንሱ ኣብ ክንዳይ ዝኽፈል ዋጋ ከፊሉ ኢልካ እንድሕር ደኣ ትኣምን ኮንካ፣ እቲ ናትካ ሓጢኣትን ናትካ መርገምን ናብኡ፣ እቲ ናቱ ጽድቅን ናቱ ቅድስናን ናባኻ እዩ ዝምለስ። ስለዚ ንስኻ ብክርስቶስ ጻድቕ ትኸውን፣ ብክርስቶስ ቅዱስ ትኸውን እሞ ምስ ኣምላኽ ከኣ ሕብረት ይህልወካ። ከምኡ እዩ እዚ ጽሑፍ እዚ ዝብለና ዘሎ። ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ እሞ፣ በዚ ሌላን ጉሌላን የለን። በዚ ጻዕዳ ኹን ጸሊም፣ ተባዕታይ ኩን ተንስታይ፣ ጽርኣዊ ኹን ወላ ኣይሁዳዊ፣ ዋላ ዝኾንካ ኹን፣ ብዙሕ ሓጢኣት ዘለካ ይኹን ዋላ ውሑድ ሓጢኣት ዘለካ፣ ፈጺምካ ድራጊስት ዝነበርካ ትኹን ዋላ ኣዝያ ሓንቲ ሓጢኣት ዘለካ፣ በዚ ሌላን ጉሌላን የልቦን እሞ ይብል። ኩሎም ሓጢኦም ክብሪ ኣምላኽ ስኢኖም እዮም። በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ ይብል። ኩሉ ሰብ ሓጢኡ እዩ፣ ካብ ኣምላኽ ከኣ ወዲቑ እዩ፣ ክብሪ ኣምላኽ ስኢኑ እዩ። ግን በቲ ብክርስቶስ ኢየሱስ ዝርከብ በጃ ምሕላፍ፣ እዚ በጃ ዝብል ዘሎ ቃል ኣብ ክንዳና ማለት እዩ። ኣብ ክንዲ ዮሴፍ መይቱ፣ ኣብ ክንዳይ መይቱ፣ ኣብ ክንዳይ ተቐጺዑ። ስለዚ እቲ ኣነ ክቕጽዖ ዝግብኣኒ ስለ ዝተቐጽዖ፣ ኣነ ከም ብሓድሽ ክቕጻዕ ኣይግብኣንን እዩ። እንታይ እንተ ገይረ? እንድሕር ደኣ ንሱ ኣብ ክንዳይ ተቐጺዑ ኢለ ኣሚነ ተቐቢለዮ ማለት እዩ። እምበኣር የሱስ ክርስቶስ መቕጻዕትኻ ወሲድዎ እዩ። ነቲ መቕጻዕትኻ ዝወሰዶ የሱስ ክርስቶስ ብምሉእ ልብኻ እንድሕር ደኣ ትኣምኖ ኾንካ፣ ከም ዝወሰደልካ እንድሕር ትኣምን ኮንካ፣ ናይ ዘለኣለም ህይወት ኣለካ። ምስ ኣምላኽ ድማ ሕብረት ክትገብር ምሉእ ኣክሰስ ኣለካ። እግዚኣብሔር ዝተመስገነ ይኹን። ኣብ ሮሜ ምዕራፍ 3 ቁጽሪ 28 እውን ከምኡ እዩ ዝብል፣ ከምዚ ይብል፣ ስለዚ ኸኣ ሰብ ብግብሪ ሕጊ፣ ስለዚ ኸኣ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብለኩም ኣለና። ብዘይ ዝኾነ ይኹን ግብሪ ሕጊ፣ ብዘይ ዝኾነ ይኹን ጽቡቕ ነገር፣ ብእምነት ግን ክጸድቕ ከም ዝኽእል ንብለኩም ኣለና ይብል። ሓድሽ ቃል ኣይኮነን እዚ። 2000 ዓመት ዝገበረ ሃዋርያ ጳውሎስ ናብ ሰብ ሮሜ ዝጸሓፎ መልእኽቲ። እግዚኣብሔር ዝተመስገነ ይኹን። ሮሜ ምዕራፍ 4 ቁጽሪ 5 ኸዓ ብዛዕባ ኣብርሃም ክዛረብ ከሎ፣ ከመይ ኢሉ ከም ዝጸደቐ ክዛረብ ከሎ ረኣይዎ። ከምዚ ይብል፣ ካብ ቁጽሪ 3፣ ድሓን፣ ካብ ቁጽሪ 4፣ ካብ ቁጽሪ 3 ከንብቦ እየ። እቲ ጽሑፍ እንታይ ይብል? "ኣብርሃም ብኣምላኽ ኣመነ እሞ እዚ ንጽድቂ ኮይኑ ተቖጽረሉ።" ምዕራፍ 4 ቁጽሪ 3 እየ ዘንብብ ዘለኹ ሮሜ። እቲ ጽሑፍ እንታይ ይብል? "ኣብርሃም ብኣምላኽ ኣመነ እሞ እዚ ንጽድቂ ኮይኑ ተቖጽረሉ።" ኣብርሃም እታ ዝገበራ ጽብቕቲ ግብሪ እንተላ ብኣምላኽ ምእማን እዩ። እዚኣ ኸዓ ንጽድቂ ኮይና ተቖጺራትሉ። እቲ ዝገብር ግና ዓስቡ ከም ዕዳ ኮይኑ እዩ እምበር ከም ጸጋ ኣይቁጸረሉን። ከም ጸጋ ኣይኮነን ዝቁጸረሉ። እቲ በቲ ንሓጥእ ዘጽድቕ ዝኣምን እምበር ዘይገብር ግና እታ እምነቱ ንጽድቂ ትቁጸረሉ። እዚኣ ቁጽሪ 5 ጽቡቕ ገይረ ክደግመልኩም እየ። እቲ በቲ ንሓጥእ፣ ንዓይ ንሓጥእ ዘጽድቕ ዝኣምን እምበር፣ ሓጥእ ምዃንካ እናፈለጥካስ ግን ንዓኻ ንሓጢኣተኛ ከጽድቐካ ኢሉ ዝመጸ የሱስ ክርስቶስ ዝኣምን እንተኾንካ፣ እዚ ንጽድቂ ይቁጸረልካ። ግብርኻ ዘይኮነስ ግብሪ የሱስ ክርስቶስ እዩ ጽድቂ ዝህበካ። እቲ ናቱ ጽድቂ ኢኻ ትረብስ እምበር ናትካ ጽድቂ የብልካ። ብገዛእ ርእስኻ፣ ብግብርኻ፣ ብጻዕርኻ ተስፋ ቆሪጽካ ብክርስቶስ እንተ ደኣ ኣሚንካ ኢኻ ናይ ዘለኣለም ህይወት ትረክብ። እምበኣር ሎማዓንቲ ሓደ ነገር ክምዕደካ ደሊ፣ ሓንቲ ነገር ክምዕደኪ ይደሊ። ንየሱስ ክርስቶስ ንስኻ ኣብ ክንዳይ ሞይትካ ኢኻ። ንስኻ ኣብ ክንዳይ ኣብ መስቀል ተሰቒልካ ኢኻ። ንዓይ ክትብል ሰብ ኮይንካ ኢኻ። ኣብ መብልዕ ማል ተወሊድካ ኢኻ። ኩሉ መከራ ረኺብካ ኢኻ እሞ ንዓይ ስለ ዘጽደቕካኒ ኣመስግነካ ኣለኹ። ንዓኻ ኣኣምን ኣለኹ። ብኣኻ ኣሚነ ናይ ዘለኣለም ህይወት ከም ዝረክብ እዚ ቃል ይነግረኒ ኣሎ እሞ ንዕኡ ኣኣምን ኣለኹ ኢልካ ዕረፍ። ብክርስቶስ እንድሕር ኣሚንካ ብጽድቅኻ ብግብርኻ ኣይኮንካን ምስ ኣምላኽ ሕብረት ትገብር። ሰላም ኣለካ። ብክርስቶስ ኢኻ ሕብረት ትገብር። ናይ የሱስ ጽድቂ ሒዝካ ኢኻ ትኣቱ። ንሱ እዩ ብቑዕ ዝገብረካ፣ ንሱ እዩ ጻድቕ ገይሩ ዘቕመካ እምበር ንስኻ ባዕልኻ ክትጸድቕ ኣይትኽእልን ኢኻ። ብግብርኻ እውን ኣብ ወላ ሓንቲ ክትበጽሕ ኣይትኽእልን ኢኻ። ስለዚ ኣብዛ ምድሪ እዚኣ ከለኻ፣ ኣብዛ እዋን እዚኣ ንየሱስ ክርስቶስ ኣብ ልብኻ ከም ናይ ግሊ መድሓኒኻ ጌርካ እንተተቐቢልካዮ፣ ናይ ብሓቂ እየ ዝብል ዘለኹ፣ ናይ ዘለኣለም ህይወት ኣለካ። ላዕልን ታሕትን ከይበልካ ከለኻ፣ ነዘን ዝብለካ ዘለኹ ቃላት እንተ ኣሚንካየን፣ ብምሉእ ልብኻ ኣሚንካ ኸዓ ንየሱስ ክርስቶስ ኣብ ልብኻ ንዓይ ንስኻ መድሓኒየይ ኢኻ፣ ብግብረይ ክጸድቕ ኣይክእልን እየ፣ ብስርሐይ ክጸድቕ ኣይክእልን፣ ብዘርአይ ክጸድቕ ኣይክእልን እየ፣ ብኣኻ ብምእማን ጥራይ እየ ክጸድቕ ዝኽእል ኢልካ እንድሕር ኣሚንካ ተቐቢልካዮ እሞ ብርክኽ ኢልካ ጸሊኻ ከምዛ ዝብላ ዘለኹ ናይ ዘለኣለም ህይወት ኣብ ህይወትካ ክትጅምር እያ። ድሓር ብዛዕባ ሲኦል ኣይትጨነቕ። ብድሕሪኡ ብዛዕባ ናበይ ከም ትኣቱ ፍሉጥ እዩ። መጽሓፍ ቅዱስ ኣስምር ኣቢሉ ይዛረበልና እዩ። እዛ ቃል እዚኣ ክዛረብ እየ እሞ ክውድእ እየ። እግዚኣብሔር ሮሜ ምዕራፍ 5 ቁጽሪ 1 ከምዚ ይብል፣ እምበኣርሲ ብእምነት ካብ ጸደቕና ይብል። እቲ ምጽዳቕ ብእምነት እዩ፣ ብግብርና ኣይኮነን። እዚ ስለ ዘጉደልካ፣ እዚ ስለ ዝመላእካ ዝበሃል ነገር የብሉን። እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ኣንታ ብሩኽ ሓወይ፣ እቲ ብርኽቲ ሓፍተይ፣ ብየሱስ ክርስቶስ ሰላም ይሃልወካ። ብእምነት ኢኻ ጸዲቕካ፣ ብስራሕካ ኣይኮነን፣ ብግብርኻ ኣይኮነን። ብእምነት ካብ ጸደቕና ምስ ኣምላኽ፣ ምስ ኣምላኽ ብዛዕባ መንግስተ ሰማይ ክትሓስብ ከለኻ፣ ብዛዕባ ናይ ዘለኣለም ህይወት ክትሓስብ ከለኻ፣ ብዛዕባ ድሕሪ ሞት ዘሎ ህይወት ክትሓስብ ከለኻ ሰላም ክስምዓካ ይግብኦ እዩ። ኣብዚ እዋን እዚ፣ ኣብዛ ሰዓት እዚኣ ክስምዓካ ይግብኦ እዩ። ምኽንያቱ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ብግብርኻ ተዝኸውን እዚኣ ጎዲልሃኒ፣ እዚኣ ከይትጎድለኒ ክትብል ትኽእል ኢኻ። ብኻልእ ሰሪሕካ ተምጽኦ ተዝኸውን እዚ ጎዲልኒ፣ እዚ ከይጎድለኒ ክትብል ኢኻ። እዚ ግን ሴኪዩር እዩ። ብእምነት ኢኻ ትጸድቕ ዘለኻ። ክርስቶስ እዩ ዋጋኻ ከፊልዎ። ንሱ እዩ ክንድኻ መይቱ። ንሱ እዩ እቲ ኩሉ ዋጋ ከፊልዎ እሞ ብኡ እንድሕር ደኣ ኣሚንካ ናይ ዘለኣለም ህይወት ኣለካ። ስለዚ ምስ ኣምላኽ ሰላም ይሃልወካ። ጎይታ ይባርኽኩም። ናይ ሎማዓንቲ ዝነበረትኒ መልእኽቲ ኣብዚኣ ወዲአ ኣለኹ። ጎይታ ዓዚዝ ይባርኩም። ተባረኹ። ጎይታ ይባርኽኩም። ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና፣ በዚ ሎሚ ዝተዋህበ መልእኽቲ ንክርስቶስ የሱስ ከም ጐይታኹምን ናይ ብሕቲ መድሓኒኹምን ክትቅበሉ ፍቓደኛታት ዝኾንኩም፣ ኣብ ዘለኹሞ ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ። ሓቢርና ንጸሊ። ሰማይን ምድርን ኣብኡ ዘሎ ኩሉን ዝፈጠርካ ኣምላኽ፣ ስለዚ ዕድል እዚ ኣዝየ የመስግነካ። ሓጢኣተኛ ምዃነይ ድማ ይእምን። ሓጢኣተይን በደለይን ይቕረ ብምባል ክትቅበለኒ እጽሊ። ንክርስቶስ የሱስ ኣብ ድንግል ማርያም ከም ዝተወልደ፣ ምእንቲ ሓጢኣተይ ከም ዝሞተ፣ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ፣ ናብ ሰማይ ከም ዝዓረገን ደሓር ድማ ክፈርድ ከም ዝመጽእን እኣምን ኣለኹ። ከም ጐይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለ ምክትታልኩም እግዚኣብሄር ይባርኽኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጐይታ የሱስ ክትስዕቡ ዝወሰንኩም፣ ተወሳኺ መብርሂ ምእንቲ ክትረኽቡ፣ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ፣ ኣምላኽ ምስ ኩላትና ይኹን። ኣሜን።